ሰላም ሰላም ናይ ዩኒየን ሚድያ ተኸታተልቲ፣ ሎማዓንቲ ድማ ብካሊእ ቪድዮ ተመሊሰኩም መፂእ ኣለኹ። ናይ ሎማዓንቲ ትሕዝቶና ድማ ኖርማል ዝበሃል ናይ ወዲ ተባዕታይ ብልዕቲ መጠኑ ክንደይ እዩ ዝብል እዩ። ኣብዝሓ ብዙሓት ሰባት እዚ ነገር እዚ ክፈልጥዎ የሽግሮም እዩ እና ብዚ ነገር እዚ ክንዘራረብ ኢና። ብ2019 ኣብ ዝተገበረ መፅናዕቲ 45% ደቂ ተባዕትዮ ብዛዕባ ብልዕቶም ምንኣስ ይጭነቑ እዮም። ብካሊእ ድማ 55% ደቂ ተባዕትዮ ድማ መጠኖም ናይ ብልዕቶም ተለኪዑ እናሃለወ፣ ኖርማል እንዳሃለወ እናፈለጡ ግን ርእሶም ከም ዝነኣሰ ኮይኑ የሽግሮም እዩ። እና እዚ ፅንዓት ዘርእየና ደቂ ተባዕትዮ ኣብዝሓ ኣብ ብልዕቶም ትኹረት ገይሮም ከም ዝጭነቑን ከም ዝሓስቡን እዮም። እና እዚ ነገር ዘርእየና ድማ ሓሳቦም ይሰርቆም እዩ፣ ብጣዕሚ ከም ዝጨናነቑ፣ ካሊእ ነገር ንኸይሓስቡን ከም ዝገብሮም እዩ። እና እዚ ቪድዮ እዚ ላይክ ምግባር፣ ቻናልና ሰብስክራይብ ምግባር ቤተሰብ ኩኑ። እዚ ቪድዮ እዚ ድማ ንብዙሓት ደቂ ተባዕትዮ ናይ ጭንቀትና ናይ ሓሳብ ኮይኑ ስለ ዘሎ መፍትሒ ንክኾኖም እውን ሼር ብምባል ናብ ብዙሕ ሰብ ንክበፅሕ ተሓባበሩኒ። እና ከምቲ ዝፍለጥ ናይ ወዲ ተባዕታይ ብልዕቲ ከከም ዕድሚኡ ዝተፈላለየ እዩ። እዚ ማለት ንኣብነት ሓደ ህፃን ክውለድ ከሎ ካብ 1.9 ሰንቲሜትር ንታሕቲ እንተኾይኑ እዚ ህፃን እዚ ማይክሮፒነስ ወይ ድማ ንእሽተይ ብልዕቲ እኒአዎ ማለት እዩ። እስቲ ናብ ዓበይቲ ክንከድ ከለና ድማ ካብ 7.6 ሳንቲሜትር ንታሕቲ ወይ ድማ ተንኢሱ ማይክሮፒነስ ወይ ድማ ንእሽተይ ብልዕቲ እኒአዎ ማለት እዩ። እና ኣብዝሓ ደቂ ተባዕትዮ ድማ ርእስና ንርበሽ ኢና። ካብ ከባቢ 12፣ 10፣ 11 ሳንቲሜትር ዝኣክል ብልዕቲ እናሃለዎም ግን ርእሶም ንእሽተይ ብልዕቲ ኮይኑ ይስምዖም እዩ። ግን ሓፈሻዊ መዐቀኒ ናይ ወዲ ተባዕታይ ብልዕቲ ግን ካብ 8 ሳንቲሜትር እስካብ 18 ሳንቲሜትር ኣብ ዘሎ ብልዕቲ ዘለዎም ደቂ ተባዕትዮ ኖርማል ዝበሃል ብልዕቲ እኒአዎም ማለት እዩ። እዚኦም ሰባት እዚኦም ክንዲ ሳንቲሜትር ዘለዎም ምንም ዓይነት ናይ ብልዕቲ መወሰኺ ኤክሰርሳይዝ ይኹኑ ዘዴ ክጥቀሙ የብሎምን ማለት እዩ። ኣብዝሓ ደቂ ተባዕትዮ ፅንዓት ተገይሩ ከም ዝተፈለጠ መጠን ብልዕቶም ክውስኹ ዝደልዩ እቶም እኹል ብልዕቲ ዘለዎም ወይ ድማ እኹል መጠን ዘለዎም እዮም። ርእሶም ስለ ዝርብሾም እዩ። እና ብተወሳኺ ብልዕቲ መወሰኺ ዝኾኑ ወይ ድማ ብልዕቲ ንኸዕብዩ ዝኽእሉ ቴክኒካት ክነግረኩም እየ። ሎማዓንቲ ዘርእየኩም ብዛዕባ ቴክኒካት ወይ ድማ ሰርጀሪ ነክ ዝኾኑ እዮም። እንድሕር ኣብ ገዛኹም ኮይንኩም ምንም ጉድኣት ዘይብሎም ክውስኹ ትደልዩ ተኾንኩም ድማ ኣብ ኮሜንት ስርሐልና በሉኒ። ቀፃሊ ቪድዮ ክሰርሐልኩም እየ። ኣብ ኮሜንት ተፅሒፍኩምለይ ማለት እዩ። እስቲ ናይ መጀመርያ ካብቶም ቴክኒካት እና ኮይኖም ብልዕቲ ወዲ ተባዕታይ ከዕብዩ ዝኽእሉ ሰርጀሪ። ብልዕትና ናብ ዓፅምና ዘላግብ ኣሎ ፔክ ዝበሃል ጅማት እና እዚ ጅማት እዚ ይብጠስ እሞ ብልዕትና ክሰሓብ ከሎ ብልዕቱ ወይ ድማ ናይቲ ወዲ ተባዕታይ ብልዕቲ ይገጅፍ ኣሎ ወይ ድማ መጠኑ ይውስኽ ኣሎ ማለት እዩ። እና እዚ ሰርጀሪ እዚ ተመራፂ ኣይኮነን። ብዙሕ እውን ኣብ ዓድና ዝጥቀመሉ ዘይኮነስ ኣብ ከባቢ ዓበይቲ ሃገራት ኣብ ከም ኣውሮፓ፣ ኣሜሪካ እዩ ዝብል። እና እዚ ነገር እዚ ትኹረት ጌርካሉ ከዕብየልና ዋላ ብልዕትና እንተኸኣለ ግን ችግር ከምፀልና ይኽእል እዩ። እቲ ከምፆ ዝኽእል ችግር ድማ ብልዕትና ገዚፍ ወይ ድማ ክገጅፈልና፣ ቁመቱ ክውስኸልና፣ ርጉዱ ክውስኸልና እንተኸኣለ እኳ ግን ኣብ ሴክስ ስንፈት ከጋጥመና ይኽእል እዩ ወይ ድማ ቶሎ ናይ ምስልካቕ ወይ ድማ ብልዕትና ጠጠው ናይ ምባል ክጎድፎ ይኽእል እዩ። ናብ ብዙሕ ችግር ከጋጥመና ስለ ዝኽእል እዚ ሰርጀሪ እዚ ተመራፂ ኣይኮነን። እቲ ካልኣይ ድማ ኣውቶፋት ይበሃል። እዚ ሰርጀሪ ከመይ ይኸውን እንተኢልና ካብ ከብዲ ወዲ ተባዕታይ ቅብኣት ይውሰድ እሞ ናብ ናይ ወዲ ተባዕታይ ብልዕቲ ብመርፍእ ይውጋእ። እዚ ቅብኣት ነቲ ናይ ወዲ ተባዕታይ ብልዕቲ ረጉዱ ንክረጉድ ይገብሮ። እዚ ድማ ካብቲ ናይ ዓንተቦ ዝሐሸ እዩ። ምክንያቱ ብዙሕ ሳይድ ኢፌክት የብሉን፣ ግን ሓደ ጉድኣት ኣለዎ። እዚ ዝጠቕመና ካብ 8 እስካብ 1 ዓመት እዩ ዘፅንሐና እዚ ቅብኣት እዚ ማለት እዩ። 1 ዓመት ምስ ሐለፈ ናብቲ ዝነበሮ እዩ ዝምለስ እና እዚ ተኾይኑ ድማ ዓመት ዓመት ይውጋእ ኣሎ እዚ ሰብ እዚ ማለት እዩ። እንድሕር እዚ ዓመት ዓመት ተወጊኡ ብልዕቲ ከውስኽ ዝምኩር ተኾይኑ ኣብ ውሽጢ ብልዕቲ ናይ ወዲ ተባዕታይ ቁስሊ ይፈጥር ኣሎ ማለት እዩ። እንድሕር እዚ ወዲ ተባዕታይ ቁስሊ ዝፈጥር ተኾይኑ ናይ ቴስቴስትሮን ሕፅረት የጋጥሞ እዩ። ኣብ ሴክስ ሰዓት ድማ ይልፍስፈስ ወይ ድማ ሕፅረት እንትን የጋጥሞ እዩ፣ ፈሳሲ የጋጥሞ እና ብዙሕ ችግር ከጋጥመና ስለ ዝኽእል ካብቲ ናይ ዓንተቦ ግን ዝሐሸ ዝበሃል እዚ እዩ። እቲ ሳልሳይ ድማ ቫኪዩም ኢሬክሽን ዲቫይስ እዩ ዝበሃል። እዚ ናይ ብልዕትና ዝኸይድ ደም ብምምጣጥ ብልዕትና ደም ክመልእ እዩ ዝግበር። እዚ ተግባር ኣብዝሓ ንደቂ ተባዕትዮ ዝስራሕ ኣብ ሰብኣን ሴክስ ጠጠው ምባል ዝኣብዮም ብልዕቶም ተባሂሉ ዝተሰርሐ እዩ። እዚ ብኸመይ ይካየድ ኢልካ ናብ ብልዕትና ዝኣቱ ደም ጠጠው ይብል እሞ ኣብዛ ናይ ፍረ ነብስና ኣከባቢ ዘሎ ናይ ብልዕቲ ታሕቲ ቀለበት ዝመስል ይእሰር፣ ቱቦ ነገር ናብ ብልዕትና ይኣቱ እሞ ጫፍ ናይ ቱቦ ምስ ተጸቐጠ ደም ስለ ዘይዘዋወር ብልዕትና ደም ይመልእ። እቲ ማሽን ምስ ተነኽአ ድማ ብልዕትና ረጉዲ ይውስኽ፣ ሳይዙ እውን ይውስኽ ማለት እዩ። እዚ ማለት ድማ እዛ ቀለበት ኣብ ትሕቲ እንትና ትእሰር ልዕሊ 30 ደቂቓ እንትኸውን ትእሰር ተኾይና ናይ ብልዕትና ዓብዪ ጸገም ይመጽእ እዩ። ናይ ስንፈት ወሲብ እውን ከምፀልና ይኽእል እዩ ማለት እዩ። እና ትኹረት ክንገብረሉ ዘለና እዚ ሰሪሐልኩም እኒአኹ። ንኣብነት ሰርሕልና ስለ ዝበሉኒ ሰሪሐልኩም እኒአኹ። ኣብ ገዛና ብእንቅስቃሴ ብዘይ ምንም ሳይድ ኢፌክት ወይ ድማ ጉድኣት ዘየስዕብ ኣብ ሓፂር ሰዓት ለውጢ ክትገብሩ ትደልዩ ተኾንኩም ድማ ኮሜንት ጸሓፉለይ፣ ስርሐልና ዝብል ኮሜንት ጸሓፉለይ። ኣነ ከዓ ኣብ ቀጻሊ ቪድዮ ክሰርሐልኩም እየ። ናይ ሎማዓንቲ ቪድዮና እዚ ይመስል ነይሩ። ስለተኸታተልኩም ብጣዕሚ እየ ዘመስግን። ናይ ቻናል ሓደሽቲ ዝኾንኩም ድማ ሰብስክራይብ ብምግባር፣ ቪድዮ ላይክ ብምግባር፣ ተኽኢልና ድማ ሼር ብምግባር ናብ ብዙሕ ሰብ ንኽበጽሕ ተሓባበሩኒ። ብዝቐጻሊ ቪድዮ እስካብ ንራኸብ ደሓን ኩኑ።